ሰላም፣ ከመይ ቀኒኹም? ከዓ ደሓን መጻኹም ነዛ ቻነለይ። ሎማዓንቲ ከዓኒ እንጣጢዕ ከመይ ጌርና ንቆልዑት ምስ ምግቢ ሓዊስና ንህቦም እየ ከርእየኩም መጽየ ዘለኹ። ኣነ ዝጥቀመሉ ኣብ ገዛይ። ስለዚ ሓቢርና ክሳብ መወዳእታ ነዛ ቪድዮ ንረኣያ። ከም ትሪኣን ዘለኽን ሓንቲ ባናና ኣቕሪበ ኣለኹ። ድሌትኩም ዓይነት ባናና ክትቅርቡ፣ ማለት ፍርቂ ወይ ሙሉእ ክትገብራ ትኽእላ ኢኽን። ከከም ብዝሒ ናይ ቆልዕትክን ወይ ትገብርኦ ዓቐን ማለት እዩ። ስለዚ ከምዚኣ ገይረ ነታ ባናና ክሳይ ክገብራ እየ ማለት እዩ፣ ስማሽ ክገብሮ እየ። እዚ እንጣጢዕ ወላ ኣነ እንድየ ዝበልዖ ከምዚ ገይረ ማለት ምስኦም ብሓባር። ወላ ኦትሚል ክሰርሕ ከለኹ ኦትሚል ገይረ እውን ህቦም እየ። ሎማዓንቲ ፓንኬክ እየ ክሰርሕ ብናይ ኦት ገይረ ማለት እዩ። ኣብ ሓደ ግዜ እውን ሰሪሐ ነይረ፣ ቆልዓ ትሕቲ ዓመት ደለዉ ሲ ከመይ ጌርና ከምዚ ጌርና ኦትሚል ጌርና ሲ ፓንኬክ ከመይ ጌርና ንሰርሕ ገለ ኣርኤ፣ እዚ ቪድዮ ሰሪሐ ነይረ። ስለዚ ብዙሕ ነገራት ክንሕውሰሉ ንኽእል ኢና። እዚ ረእዮ ሲናመን ኣሎ ማለት እዩ፣ ፓውደር እዩ። እቲ ናቱ ፍሌቨር ናይቲ መቐረት ናይቲ ፓንኬክ ሲናመን ሲናመን እዩ ዝጥዕም ማለት እዩ። እቲ ናይቲ እዚ ሕጂ ተደቆሰ እንጣጢዕ እዩ። ከምዚ ቁሩብ ቀልየዮ፣ ንእሽተይ ቀልየ፣ ደቂሰ፣ ጥሒነ ማለት ኣብታ መጥሓኒት ናይ ቡን ጥሒነ ኣብ ፍርጅ እየ ዘቐምጦ። ሓደ ክልተ ማንካ ናይ ሻሂ፣ እታ ንኣሽቱ ምሻላ ከምኣ እየ ተጠቂመ። እቲ መጀመርያ ክጥቀም ከለኹ ግን፣ መጀመርያ ከምቲ ኮይኑ ዋላ ንቆልዑትክን ክትህባ ከለኽን ፍርቂ ወይ ረብዒ ጌርክን ጀምርኦ። ምክንያቱ ከብዶም ክሕሞም ይኽእል ዝኾነ ዓይነት ምሻሎ። ድሕሪ እንዳለመድዎ ምስ ከዱ ሓደ ማንካ ወይ ክልተ ማንካ ክንገብር ንኽእል ኢና ማለት እዩ። ስለዚ እቲ ሲናመንን እቲ እንጣጢዕን ባናናን እየ ተጠቂመ ኣለኹ ክሳብ ሕጂ። እዚ ከዓኒ እቲ ኦት እዩ። ኦት ባዕለይ እየ ጥሒነ ኣብ ገዛ፣ ኖርማል ኦርጋኒክ ገዚአ እቲ ናይ ኦትሚል ንጥቀመሉ። ሽኮር ወላ ሓደ የብሉን። ባዕለይ ኖርማል ፎኪስ ስለ ዝኾነ ወላ እዚ ናይ ጁስ ክጥሕኖ ስለ ድኽእል፣ ኣብ ከምኡ እየ ኣነ ዝጥሕኖ ማለት እዩ። ከምኡ ከዓ ጸባ ከዓ ናይ ኣልመንድ እየ ተጠቂመ ዘለኹ። ዝኾነ ዓይነት ጸባ ክትጥቀማ ትኽእላ ኢኽን። ኣነ ብፍላይ ኦትሚል ከምዚ ፓንኬክ ገለ ክሰርሖ ከለኹ ናይ ኣልመንድ ሚልክ እየ ዝጥቀም ማለት እዩ። ያ፣ ሽዑ ኩሉ ሓዋዊሰዮ ነዚ መሲሉ፣ ድሕሪኡ ኣብዚ ባዴላ ኣርሲነ ኣለኹ። ነንእሽተይ ጌርና ክንስንክቶ ኢና ማለት እዩ። ከምቲ ዝበልኩኹም፣ እቲ ፓንኬክ ክምቅር መዓት እዩ ማለት፣ ክምቅር መዓት እዩ ክብል ከለኹ ሽኮራዊ ኣይኮነን። ኦፍ ኮርስ፣ ወላ ሓደ ሽኮር የብሉን። ኣብዚኣ ዝረኣኽና እሲ ኩለን ሽኮር ብዘይካ እቲ ባናና ሲ ሲሩፕ እሱ ጌርና ቁሩብ ክንህቦም ከም ንኽእል ኢና። ኣነ ነቲ ባህርያዊ ንእሽተይ ሽኮር ሕጂ ስለ ዘለዎ፣ ኣይህቦን እየ ብሲሩፕ፣ እሱ ኖርማል ቁሩብ ከምዚ ክቐብሎ ኣመቅር ክበልዕ ደብሎ ይኽእል እዩ። ሲናመን ከዓ ስለ ንዓበይቲ ዘለዎ እቲ እውን ፍሌቨር ክንጥቀም ናቱ እውን ንኽእል ኢና ማለት እዩ። የጥዕሞ ማለት እዩ። ስለዚ ሕጂ ከም ሲ ዋፍል ናይ ክንህቦም እንጣጢዕ ከለና ሲሩፕ ጥቕምታት ምሽ ኩላህና ንስሕቶ ኣይኮናን። ብጣዕሚ ብዙሕ ብዙሕ ጥቕምታት እዩ ዘለዎ። ሪሰርች ተጌርናዮ፣ ብፍላይ ኣነ ኣብቲ መጀመርያ ከም ኖርማል፣ ከምቲ ኩላህና ንፈልጦ ማለት እዩ፣ ኣብ ኤርትራ ሲ እንጣጢዕ ብፍላይ ኣብ ግዜ ጾም ገለ ብዙሕ እዩ ድስተ ወይ ድብላዕ ገለ ማለት እዩ። ኣነ ብዙሕ ኣይፈቱን እየ ሓቂ ዘረባ፣ እቲ ጨንኡ ገለ መለ ስለ ደይስሕበኒ ወይ እውን በሊዐስ ኣይፈልጥን እየ ሓቂ ዘረባ። ከምዚ ገይረ ኣብ መግቢ ምስ ቀትዎ ንእሽተይ እቲ ሓደ ከምዚ ዝረኣኹምኒ ገይረ ምስ ፈተንክዎ ግን ክበልዕ ክኢለ ማለት እዩ። ስለዚ እቲኦም እንጣጢዕ ክትበልዑ ዘይትኽእሉ ወላ ዓበይቲ ኮይንኩም እውን ብከምዚ ዓይነት ኣገባብ ክትበልዕዎ ትኽእሉ ኢኹም። ንቆልዑ ጥራይ ዝምልከት ኣይኮነን ማለት እየ። ወላ ብኦትሚል እውን፣ ኦትሚል ሰሪሐ ነይረ ሓደ ግዜ፣ ኖርማል እቲ ኦት ማለት እዩ። ማይ ኣፍሊሕና፣ ጸባ ጌርና፣ እቲ ኦት ምስ ኣእተናዮ፣ ሓደ ክልተ ማንካ ከዓኒ ምስኡ እንጣጢዕ ንገብረሉ ማለት እዩ። ኣብቲ ውሽጢ እንዳበሰለ ከሎ ብኸምኡ ገይረ እውን ህቦም እየ ንደቀይ። ብኩሉ ኢና ንበልዖ፣ ብኦትሚል ንበልዖ፣ ወላ ብፓንኬክ ኢና ንበልዖ ጌርና። ስለዚ ብዝያዳ ከዓ ጥቕሙ እንታይ ዓይነት ጥቕምታት ኣለዎ ንክትፈልጡ ከዓኒ፣ ዶክተር ሻሮን ወይ ከዓኒ ዶክተር የማነ ዝበሃሉ ኣለዉ፣ ምሽ ዩቱበርስ፣ ብጽቡቅ ገይሮም ገሊጾም ኣለዉ። ይጥቀመሉ ነይረ ስቲል፣ ሽዑ ናቶም ኢንፎርሜሽን ከዓ እቲ ቪድዮታት ምስ ረኣኹ ሞር ዝያዳ ተተባቢዐ ማለት እዩ። መዓልታዊ፣ መዓልታዊ እኳ ተዘይኮነ ግን ኣብ ሰሙን ኣትሊስት ሰለስተ ኣርባዕተ ግዜ ኢና ንገብር ኣብ ገዛና ማለት እዩ፣ ንበልዕ። ከምዚ ሎማዓንቲ ፓንኬክ እንድሕር ጌርና፣ ጽባሕ ካልእ ዓይነት መግቢ፣ ድሕሪኡ ኦትሚል ንገብር፣ ድሕሪኡ ፓንኬክ፣ ከምኡ እንዳገበርና ሲ ኢና ንምገቦ ማለት እዩ። ኣብ ሰሙን ኣትሊስት ሰለስተ ግዜ ንምገብ ኢና። ስለዚ እቲ ጥቕሙ ልክዕ ከም ዓሳ እዩ ደገልግል። ከምቲ ዝሰማዕክዎ ብዙሕ እቲ ቪድዮታት ደሓነይ ከይድኩም ክትርእይዎ፣ ወላ ሊንክ ክገድፈልኩም እየ ኣብቲ ኮመንት ናይ በዓል ናይ ዶክተር ሻሮን ወይ ከዓ ናይ ዶክተር የማን ማለት እዩ ናይ ዝረኸብክዎ። ልክዕ ከም ናይ ዓሳ ጥቕምታት፣ እቲ ኣብ ዓሳ ዘሎ በነፊት ሲ ኣብ ጣጢዕ እውን ከምኡ ኣሎ ማለት እዩ። መዓልታዊ ዓሳ ደይበላዕኹ ኣይትብልን። እንጣጢዕ እንድሕር ደኣ መዓልታዊ ትበልዕ ትምገብ ተኾይንካ ሲ ልክዕ ከምኡ እዩ ዘገልግል። እንጣጢዕ ደይበልዑ፣ ኣይ ሚን፣ ዓሳ ደይበልዑ ቆልዑት ወይ ዓሳ ደይበልዕ ሰብ፣ ዓቢ ሰብ ተልዩ እውን እንጣጢዕ ክበልዕ ብኸምኡ ክትክኦ ከም ዝኽእል ብዙሕ ብዙሕ ነገራት ኣሎ። ስለዚ መዓልታዊ ተዘይኮነስ ኣትሊስት ክልተ ሰለስተ ግዜ ሲ ክትጥቀሙሉ ኢለ እየ ናባኹም ደብላ ደለኹ። እቲ ገባብ ከዓ ኣብ ብዙሕ ዓይነት ኣነ ዝጥቀመሉ እንደ ዝዛረብ ደለኹ። እስኹም እውን ብኻልእ ነገራት ኣብ ፀብሒ ድዩ ኣብ ገለ እውን ክትጥቀማሉ ወይ ክትጥቀምሉ ትኽእሉ ኢኹም። ኣነ እዚአን ብጣዕሚ ስለ ዝፈትኽወን ደቀይ እውን ብዘይ ገለ መለ እዮም ዝበልዑለይ። ስለዚ ብፍላይ ንቆልዑት ማለት እዩ፣ ንዓበይትስ ከም ዝኾነ ጌርኩም ክትገብሩ ትኽእሉ ኢኹም። ቆልዑት ግን ክስታይ ስለ ዝኾኑ፣ ፒክ ስለ ዝኾኑ፣ ዝኾነ ሂብካዮም ስለ ደይበልዑ ቀስ ጌርና ነንእሽተይ ጌርና እቲ ጸሊም ነገር ንኸይረአ፣ ምኽንያቱ ብጣዕሚ እዮም ስማርት እቶም ቆልዑት፣ ኩሉ ነገር ስለ ዝርእይዎ ሲናመን ንእሽተይ ኣብዝሕ ተብላሉ እቲ ፍሌቨር ናቱ ክቕየር ማታን ከምኡ ጌርክን ክተብሎም ትኽእላ ኢኽን ማለት እዩ።